ሰላም፣ ከመይ ውዒልኩም? ንሎማዓንቲ ንሪኦ ከመይ ጌርና ፌስቡክና ናብ ፌስቡክ ፔጅ ንቕይሮ ክንርኢ ኢና። ተኸታተሉኒ ኢኹም። How to change Facebook account to Facebook page። ሕራይ፣ መጀመርታ ናበይና ንኸይድ? ናብ ፌስቡክ ኢና ንኸይድ። ናብ ፌስቡክ ምስ ከድና ናብቲ ናህና ፕሮፋይል ንኣቱ። ናብኡ ምስ ኣተና ኣብዘን ትርእይዎን ዘለኹም ሰለስተ ነጥቢ ኣብዚኣ ትጥውቑ። ኣብኣ ምስ ጥወቅኩም ከምዚ ክመጻኩም እዩ። ንታሕቲ ትወርዱ። ኣብዛ turn on professional ትብል ዘላ ኣብዚኣ ትጥውቑ። ኣብኣ ምስ ጥወቅኩም ኣብዛ ትርእይዋ ዘለኹም turn on ትብል ዘላ ኣብዚኣ ትጥውቑ። ኣብኣ ምስ ጠወቅኩም next, next ትብልዎ። ከምኡ ምስ በልኩም ሽዑ ከምዚ ክመጻኩም እዩ። እዚ እውን next። ኣብዚኣ ሽዑ confirm ትብልዋ፣ ኣብዚኣ ከዓ ትጥውቑ። ሽዑ እውን next ትብልዋ። ኣብዚኣ ቀጺልኩም next፣ ቀጽል ቀጽል እያ ትብል ዘላ፣ ኣብኣ ትጥውቑ ማለት እዩ። ሽዑ እዚኡ ኣብዛ ትርእይዋ ዘለኹም skip ትብልዋ። ኣብዚኣ ሽዑ go professional dashboard ትብል ዘላ ኣብዚኣ ትጥውቑ። ኣብዚኣ ምስ ጠወቅኩም ሕጂ ናብታ ናይ ቀዳመይቲ ዝነበረት ፌስቡክና ንመለስ። ቅድሚ ሕጂ እንተሪኢኹሞ ፌስቡክና እንታይ እዩ ዝብል ነይሩ? Friends ጥራይ እዩ ዝብል ነይሩ። ሕጂ ግን followers ዝብል ክጸንሓና እዩ። እስኪ ንኺድ ናብኡ ንመለስ ንርኣዮ። ርኢኹሞ? ቅድሚ ሕጂ እንታይ ነይሩ? Friends ነይሩ። ሕጂ ኸኣ followers ኮይኑ ኣሎ። ከምዚ ጌርኩም ክትቅይርዎ ትኽእሉ ኢኹም። Professional dashboard ከምዚ ጌርኩም ክትቅይርዎ ትኽእሉ ኢኹም። ከምዚ እንድሕር ደኣ ከምጻልኩም ደሊኹም like ግበሩ፣ share ግበሩ፣ ናብ ኩሉ መታን ክበጽሕ። ንዓይ ከኣ ኣዝዩ ኣገዳሲ ስለ ዝኾነ። የቐንየለይ። ናይ ፌስቡክ password ኣበይ ንረኽቦ? ሕራይ፣ መጀመርታ ናብ ጎግል ኢና ንኸይድ። ናብዚኣ ንኸይድ። ኣብኣ ምስ ጠወቕና ኣብዛ ላዕሊ ትርእይዋ ዘለኹም ኣብዚኣ ትጥውቑ። ኣብኣ ምስ ጠወቅኩም ከምዚ ክመጻኩም እዩ። ኣብዛ Google account ትብል ዘላ ኣብዚኣ ትጥውቑ። ኣብኣ ምስ ጠወቅኩም እዚ ናብዚ ትስሕብዎ። ናብዚ ምስ ሰሓብኩሞ ኣብዛ security ትብል ዘላ ኣብዚኣ ትጥውቑ። ኣብኣ ምስ ጠወቅኩም ንታሕቲ ትወርዱ። ንታሕቲ ምስ ወረድኩም password manager ዝብል ክጸንሓኩም እዩ። ኣብዚኣ ትጥውቑ። ኣብዛ password manager ትብል ዘላ ትጥውቑ። ሽዑ ኣብዛ ፌስቡክ ትብል ዘላ ኣብዚኣ ትጥውቑ። ኣብኣ ምስ ጠወቅኩም ከምዚ ክመጻኩም እዩ። እዛ ትርእይዋ ዘለኹም ናይ ዓይኒ ምልክት ዘለታ ኣብኣ ብኢድኩም ብምጥዋቕ እቲ password ናትኩም ኣብኡ ክጸንሓኩም ይኽእል እዩ። እቲ ኮድ ናይ ዝተፈላለየ ናይ ፌስቡክ ጥራሕ ዘይኮነ ናይ ቲክቶክ፣ ናይ ኢንስታግራም፣ ናይ ካልእ app እውን ኣብዚ ክትረኽብዎ ትኽእሉ ኢኹም። ተስፋ ገብር ክትሕግዘኩም። እንተፈቲኹሞ ናብ ካልኦት ክበጽሕ share ግበርዎ ኢኹም። ናብ ኢሜይልና መዓልታዊ ዝተፈላለየ መልእኽቲ ይመጸና እዩ። ገሊኡ ኣገዳሲ፣ ገሊኡ ኸኣ ሱቕ ኢሉ እዩ። ነቲ ዘይንደልዮ ነገር ከመይ ጌርና block ንገብሮ፣ ነወግዶ፣ ከርእየኩም እየ። ሰዓቡኒ ኢኹም። ሕራይ፣ መጀመርታ ናብ ኢሜይልና ንኸይድ። ናብ ኢሜይል ምስ ከድና ኣብዚ ዝተፈላለየ መልእኽታት ክጸንሓና እዩ። ሕጂ ሓንቲ መልእኽቲ መጽያትኒ ኣላ፣ ኣብኣ ክኣቱ እየ ክሪኣ እየ። ሕጂ ትርእይዋ ኣለኹም ሓንቲ መልእኽቲ መጽያትኒ ኣላ። እታ መልእኽቲ እንታይ እያ ትብል ዘላ? ኢሜይል መን ይጥቀመሉ? ዝሓየሉ ዝተማህሩ ትብል ኣላ። ነዚኣ እንድሕር ደኣ block ክገብራ ደልየ ኣበይ ኣቱ? ኣብታ ዝደለኹማ ኢሜይል ብምእታው ኣብኣ ትጥውቑ። ኣብኣ ምስ ጠወቅኩም ኣብዘን ትርእይወን ዘለኹም ሰለስተ ነጥቢ ኣብዛ ታሕተይቲ ኣብዚኣ ትጥውቑ። ኣብኣ ምስ ጠወቅኩም ኣብዛ ታሕተይቲ ትርእይዋ ዘለኹም block ትብል ዘላ ኣብዚኣ ትጥውቑ። ኣብኣ ምስ ጠወቅኩም እንታይ ይብል ኣሎ ብዚ? Block ጌርካዮ ኣለኻ፣ ድሕሪ ሕጂ ኣይመጻካን እዩ፣ ኣወጊድካዮ ኣለኻ ትብለኒ ኣላ። ብሓፈሻ ተረዲኣትኩም ክትኮን ተስፋ እገብር። ኣብዚኣ ትኣትዉ፣ ኣብኣ ምስ ኣተኹም ኣብዚኣ block ትብልዎ፣ ክትመልስዎ እንተደሊኹም ከኣ ኣብዚኣ unblock ትገብርዋ ናይ ኢሜይል።